ተኽሉ ግርማይ፣ ሚንኬል ተወልዲኖ፣ ደሊና ኤፍሬም፣ ሸር ኤንድ ኢንቫይት በልዎም። ሶሪ። ሸር ኤንድ ኢንቫይት ኩላኹም። ተወልደ፣ ደሓን ደሓን ተመሊስና ኣለና። ሸር ኤንድ ኢንቫይት በልዎም። ሕራይ ደጊመ ተመሊሰኩም ኣለኹ። ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ጸኒሕኩም? ኩሉ ግዜ ኣብ ከምዚ ጸላኢ ክህልወካ ጽቡቕ እዩ። ስለምንታይ? ጸላኢ እንተዘይብልካ ኣይትበልሕን ኢኻ። ምክንያቱ ብድቅስካ እንድሕር ጥራሕ ትበልዕ ኮንካ ካበይ ከም ዝመጽእ ዘሎ ኣይትፈልጥን ኢኻ። ኣብ ሶሻል ሚድያኻ ተጻባኢ እንተለካ ጽቡቕ እዩ። ምናልባት ንሳቶም ንነፍሲ ወከፍኩም ብውሕዱ ንሓደ ሰብ ከውፅእ ከሎ ክንደይ ሸዓት ከፍሉ ንምግማቱ ኣይጠፋእኩምን ይኸውን እቶም ለባማት። እንታይ እዩ ግን እቲ ዕላማታት እዩ እዚ ሕጂ ምናልባት ሕጂ ይመስለኩም? እዚ ንሕና ንዛረቦ ዘለና ነቶም ሓሰውቲ፣ ነቶም ሰረቕቲ፣ ነቶም ከዳዓት፣ ነቶም ጠለምቲ፣ ነቶም ሸየጥቲ ሃገር፣ ነቶም ንኤሪትራ ክትህሉ ዘይደልዩ ንዕኦም ሕማም መርዘን እዩ። ሽኽ በሎ ቀሺ በሎ ኩሎም ጠላማት ሸየጥቲ ሃገርን ኩሎም ደቂ ማሕበር ለማኖ ትግራይን መወልቲ ማሕበር ለማኖ ትግራይን ዕሱባት ናይ ትግራይን ከዳዓት ደቂ ሃገርን ነዚ ዘሎ መንግስቲ፣ ነዚ ዘሎ ሃዋሁ ሰላም ክብትኑ ከይደቀሱ እዮም ዝሓድሩ። ቢልዮናት ዶላራት ተመዊሎም ካብ ምዕራባውያን፣ ቢልዮናት ዶላራት ተመዊሎም ካብ ማሕበር ለማኖ ትግራይ። ንምንታይ እዩ? ንህዝቢ ኤርትራ ንምብታን እዩ። ዓለም እንታይ ትደሊ? ህዝቢ ኤርትራ ክብተን። ዓለም እንታይ ትደሊ? ነቲ ዘሎ ህዝቢ ኤርትራ ፍቕሪ ሓዊ ክእጎድ። ከም መን? ከም በዓል ዒራቕ፣ ከም በዓል ሲርያ፣ ከም በዓል ኣፍጋኒስታን፣ ከም በዓል ሊብያ። እዚ ናይ ዓለም ስትራተጂ እዩ። ንዓለም ክንደይ ሰብ መርሕዋ? ካብ 10 ሰብ ኣይበዝሑን እዮም። ንሳቶም ከዓ ሰብ ጸጋን ሰብ ርእስን እዮም። እቲ ካልእ ህዝቢ ብዛ ዓለም ዘሎ ኸ ወሪድዎ? ነታ ድራር እለቱ ክኣሪ ብዛዕባ ሃምበርገር ጥራይ ከም ዝሓስብ ገይሮም እዮም። ንግሆ ሰርሕ፣ ምሸት ምለስ። ኣብ ፖለቲካ ዓለም ኣሎ ድዩ ንደለና ዓለም? የለን። መነባብሮ ሲኢኑስ ኣብ ግዳም ሓደር ከማን ክንደይ ሽሓት ኣለዋ ኣብ ኣሜሪካ። ንሳተን ግን ክንደይ ለቂሕና ብላኹም? ክንድዚ ለቂሕና፣ ክንድዚ ሂብና፣ ክንድዚ ሂብና ሓሊፍሉ ድዩ እቲ ህዝቢ ዘሎ? ካብ መሳኺን እንዳመንዛዕኻ ብታክስን ገለን ንህዝቢ ኣልባብ እንዳጥፋእኻ ክንድዚ ሚልዮን ንሓንቲ ሃገር ሓጊዝና ኣለና። ገንዘብ ሓገዝ ዝመስለኩም? እሱ ኩሉ ገበል እዩ። ገበል እንድሕር ኣትዩ ከይወሓጠ ኣይወፅእን እዩ። ናይዚኦም ኣእዳው እንድሕር ኣትዩ ብሓንቲ ሃገር ከዓ ከይወሓጠ ኣይወፅእን እዩ። ኩሎም ብኦም ተገዚኦም ይኸዱ፣ ተንበርኪኾም ይኸዱ። ከምዘን ትማሊ ሪኢኹመን ካብ ኣፍሪቃ 10 ሃገራት ብዕዳ ናይ ቻይና ዘቕቢበንሲ ምኻድ ዝሰኣና። ቻይና ተደልያ ጎንቢሓ ትገብረን፣ ተደልያ ከዓ ትሓርደን። ምኽንያቱ የለዋን፣ ዘቕቢበን እየን። በዓል ናይጀርያ ደኣ ኣኽላ ሪኢኹመን እዮም። እዚ ኩሉ ሃብቲ ነዳዲ ሒዘንሲ ጎይቶት ናይ ዓዶም ክኾኑ ዝግብኦምሲ ገና ኣብ ዕዳ ኣለዉ። መን ሒዝዎ? እዚኦም ከምዚ ናትና ገበቲ፣ ሰረቕቲ፣ ብሓላፍነት ነቲ ሃገር ክብትኑ፣ ሓንሳብ ኣብ ጋሽ ባርካ ገዛ ክስርሓሎም፣ ሓንሳብ ዞባ ማእኸል፣ ሓንሳብ ባጽዕን ዓሰብን ገዛ ክስርሓሎም መጽብዓ ዝነበሮም ብወያነ፣ ሕጂ እውን ገና ሰረቶም ኣይገደፉን። እዚኦም ሕጂ ኩሉ ሻዕ ደቂ ሃገር ተመሲሎም ኣብ ውሽጥና ኣለዉ። ገንዘብ ኣሎ ዝሰረቕዎ ወዮም ዝምወልዎ። ነዚ ሕጂ ንዓና ከውፅና ዝፀንሑ ስቕ ኢልካ ብፀሎት ዝወፅእ ኣይኮነን። ገንዘብ ከፊልካ እዩ። ገንዘብ ተኸፊልዎ እዩ ነቲ ቫይረስ። ንሓደ ሰብ ክንደይ ከፍልሉ ንምግማት የፀግመኩም ንኸውን። እዚ ሕጂ እንታይ እዩ? እዚ ስትራተጂያዊ ናይዚ ነዚ ዘሎ ናይ ሚድያ ናትና እዚ ኣይኮነን። ጀነራል ሳሞራ ክንደይ ቢልዮናት ሚልዮናት ዶላራት ሰሊዕሉ እዩ። ንትምክሕቲ ኢለ ኣይኮንኩን፣ ግን ዓው ኢለ ዝዛረበሉ እየ። ጀነራል ሳሞራ በሎ፣ ኣቦይ ስብሓት ነጋ በሎ፣ ዋላ ጻድቃን በሎ፣ ብወግዒ ንፋለጥ ንሕና ንሳቶምን በዚ መደብ። እንታይ መዊሎም፣ እንታይ እዩ ነይሩ ዕላምኦም፣ እንታይ ሰሪሖም ከዓ ዓሚ ከም ዝሎሙ፣ ቅድሚ ዓሚ ከም ዝሎሙ ኣበሲርና ነጊርናኩም ኢና። ሳላ መን? ሳላ ባሕሪ። ባሕሪ መን እዩ ግን? ውላድ ኤርትራ እዩ። ውላድ ኤርትራ እዩ። ሕጂ እውን ውላድ ኤርትራ ሒዝካ ኤርትራ ክትውረር እያ፣ ኤርትራ ክትዓኒ እያ ኢልካ ትሓስብ ዘለኻ ከዳዕ ጠላም፣ ኣብዚ ፌስቡክ ለይትን ቀትርን ከዓ ደሎን ደሎን ትልጥፉ ልኡኻት ናቶም፣ ውላድ ናቶም፣ መስርሕ ናቶም፣ መጋበርያ ናቶም፣ ግዙኣት ናቶም ማለት እዩ። ኣብ ጽንኩር ኩነታት ዘይሰምር ኤርትራዊ፣ ኣብ ጽንኩር ኩነታት ስሪኡ ዘይዓጥቕ ኤርትራዊ እንቋቑሖ ዘይከውን ኤርትራ ኣይናታን እየን ዋላ እንተበልናዮ ዘሰክፈና። እንታይ ደገብረና? 110 ሚልዮን ኢትዮጵያ እንታይ ደገብሩ ኣለዉ እዮም? ኩሎም እዞም ዘለቕለቕ ዝብሉ፣ ኣነ ብዚ መርገፂ ኣለኒ፣ ኣነ ከምዚ ኣለኒ፣ ኣነ ከምዚ፣ ድንሽ ኮይኖም ተራፋቲቶም ዋላ ሩዝ ዘይቅየሩ። እታ ሃገር ግን ሰብ ኣለዎ። ዋላ ክንድዘን ኣጻብዕተይ ግን ንዓኣ ነዛ ሃገር እዚኣ ንኽብራ ዝሕልዉ ለይትን ቀትርን ትኻስ ወሲድዎም ዘይፈልጡ፣ ነብሶም ረሲዖም ነብሲ ህዝቦምን ሃገሮምን ዘፍቀሩ እንተልዮም መሪሕነት ህዝባዊ ግንባር ወይ መራሕቲ ናይ ኤርትራ እዮም። ህዝብና ከምቶም ገሊኦም ሎማዓንቲ ባኒ ተደሪሮም ጽባሕ ክትፎ ክድረር እየ ዝብሉ ይኮኑን። ህዝብና ጠምዮም ዓሪቖም ንመንግስቶም መሲሎም ልቺ የለን፣ ጽቡቕ እዩ። ብኤርትራ ልቺ ከይዳ ኖርማል ቅቡል እዩ። ቦምብ ምተኮሱ ገሊኦም ሃገራት ከምዞም ንሪኦም ዘለና። ልቺ ጠፊኣ፣ ልቺ ጠፊኣ ኣብ ኤርትራ ኣሎ። ቆልዓ ጠፊኡ ሰሚዕኹም ኣይትፈልጡን። እዚ እውን ስቕ ኢልካ ድመፀ ኣይኮነን፣ ብጸሎት ጥራሕ ድመፀ ኣይኮነን። ኣብዘን ንሪአን ዘለና ዓለም 24 ሰዓት መብራህቲ ኣሎ። ቆልዓ ከይጠፍኦም ካብ ትምህርቲ ናብ ገዛ ከመላልሱ ስድራ ቤቶም እገሮም ሓቂቖም ኣለዉ። እዚ እቲ ምዕቡል ዘመን ትብልዎ፣ እቶም ሰብ ቅዋም ትብልዎ፣ ቅዋም ቆልዓ ስረቕ ዝብል ኣሎ ድዩ? ቅዋም መሰል ቆልዓ ሕልው እዩ ይብሉ። መሰል ቆልዓ ሕልው እዩ፣ ግን ክስረቕ ከ ዘፍቅድ ሕጊ ኣሎ ድዩ? እናተሰርቀ ጠፊኡ ጠፊኡ ኢልካ ግን እዳውካ ጣሚርካ ምዕቡላት ዘመን ኮይና ካሜራ ይረኣየቶን ኣጋጣሚ ዝነበሮ ካሜራ ኣይኮነን፣ ቆልዓ ጠፊኣ ክንድዚ ዓመት ዝረኣየ ዓይኒ ብራህ። ኣብ ኤርትራ ግን ከምኡ የለን። ሳላ መን እዩ ግን? ሳላቶም ነብሶም ረሲዖም፣ ነብሶም ጸሊኦም፣ ነብሲ ሃገርን ህዝብን ዘፍቀሩ፣ ህይወቶም ረሲዖም እዮም ህይወት ህዝብን ሃገርን ጠጠው ኢሎምላ ሽምዓ ኮይኖም ዝሓልፉ ዘለዉ። ኩሎም ሓልፉ ኣለዉ እኮ ጀጋኑ። ኩሎም ጀጋኑ ሓልፉ ኣለዉ። ንመን? ንህዝብን ሃገርን። እሶም ዝሰርሕዎ ሰብ ዝፈልጦ የለን። እሶም ዝገብርዎን ዝሓስብዎን። ንኤርትራ ግን ልዕለይን ልዕሌኹምን ዘይኮነስ ኣማኢት ዕጽፍታት ነታ ሃገር ዋጋ ዝኸፍሉላ ዘለዉ እሶም እዮም። ኣብ ልዕሊኦም ኣመሓዳሪ ክትከውን ኣብዚ ፌስቡክ ትጽሕፍ ዘለኻ ፈሪሳዊ፣ ትምድር ዘለኻ መዳሪ ኸኣ ከምዚ ድፍረት ደኣ ደፊሩ ከይትብለኒ እምበር ንህይወትኩም ዘይትፈልጡ ኢኹም ኩላኹም ሓደ ብሓደ። ህይወቱ ዝፈልጥ ኩነታት ሃገርን ህዝብን ይፈልጥ እዩ። ህይወቱ ዘይፈልጥ ግን ኢሎሞ ኢሉ ድሕንጥጥ ኣሎ። ኣብ ደይ ውራይካ ከይድካ ጻሕሊ ምዃስ እኮ ኣሎ። እዞም ኩላኹም ኣብዚ ትጽሕፉ ኣብ ደይ ውራይኩም ጻሕሊ ተኾሱ ዘለኹም። ብዛዕባ ኣብ ኢትዮጵያ ዝተገብረስ ኣብ ኤርትራ ክድገም ኣለዎ። ኣብ ኢትዮጵያ ሰብ ሕረዱ ኣሎ፣ መባና ክሕረዱ ኣሎ? የለን። ኢትዮጵያ ካልእ ሃገር እያ። ኣብ 24 ሰዓት ተዛሪባቶም። ካብዞም ዝበልኩኹም 85 ካብ 100 ህዝቢ ኢትዮጵያ መራኸቢ ብዙሃን ዘይብሉ፣ ቴሌቪዥን ኣይፈልጥ፣ ረድዮ ኣይፈልጥ። 85 ካብ 100። ኣብ ተዛሪቡ ኣይፈልጡ፣ ኣብ እንታይ ይመስል ኣይፈልጡ፣ ብምንታይ ክርእይዎ? እቶም ዝረኣኹሞ ገና ጫማ ክዳን ዘይብሎም እኮ እዮም። ገና ክዳን ማይ ሳሙና መሕጸቢ ዘይፈልጡ ህዝቢ እኮ እዮም። ስለዚ ኣብ ተዛሪቡ፣ ኣብ ከምዚ ኢሉ፣ እስኹም ነዴኹምን ንሓትነኹምን በልዋ፣ ኣይትለጥፉ ብስም ኤሪትራ። ደሓር እቶም ኤሪትራውያን ከኣ ንቑሓት ንኹን። እቶም ንሃገር በዚኣ ክሳድና ክንስየፈላ ኢና ኢልና ቃለ ማሕላ ንፍጽመላ ንነብስና፣ ዝተጻሕፈ ከሽክዓና ይብሉ፣ ዝተዘርበ ከኣ ክድህልለና ይብሉ። ኣነ ኤሪትራዊ ክኸውን ንዓይ ጸዲቑ ድሃበኒ ኤሪትራዊ መንነተይ፣ መንነት ኣቦታተይ እዩ። ኣብ ኤሪትራ በቂለ ዝዓበኹ ሰብ እየ። ንኤሪትራዊ መንነተይ ከኣ ኣነ ከኽብሮ እንድሕር ኮይነ በዚ ሴፍ ክሕረደሉ ኣለኒ። ኣደይ ሓንቲ ግዜ ትወልደኒ ንዓይ፣ ንዓኹም ከኣ ከምኡ። ሓሓንቲ ግዜ እንድሕር ትወልዳና ኮይነን ምስ ተወለድኩ እንታይ ገይረ ኣይትበል። ከልቢ ዲኻ? ዘዋሪ ከልቢ? ለሓሲ ዲኻ? ዋላሲ ተባዕ ኢኻ? ሓንቲ ግዜ ስለ ትፍጠር፣ እቶም ኣኽላባት ናይ ውራይ ኣብ ኢትዮጵያ ጸኒሕኩም ናብ ኤሪትራ፣ ኣብ ኤሪትራ ጸኒሕኩም ንጃፓን ንካናዳ፣ እስኹም ኣኽላባት ናይ ውራይ ኢኹም። ሃሊኹም ኣይሃሊኹም እታ ሃገር ኣየድልያን እዩ። ሎሚ ኤሪትራዊ ኢልካ ባንዴራ ተኸደን፣ ጽባሕ ኸኣ ኢትዮጵያዊ ኢልካ ባንዴራ ምኽዳን ኣይሕፍረካን እዩ። ነብስኻ ዘየመሓደርካ ሃገር ክተመሓድር ከኣ ኣብዚ ፌስቡክ ትነጥፍ ከኣ ዓቕምን ብቕዓትን የብልካን። ዋላ እቶም ተቓወምቲ ኢና ኢልኩም ናይ 20 ዓመት ገድሊ ኣለና፣ ናይ 30 ዓመት ተመክሮ ኣለና፣ ኣነ ክዕድመኩም ንህዝቢ ኤሪትራ ስትረፍ ንዓኹም ክተመሓድሩ ዘይትኽእሉ ፍንፉናት ምዃንኩም ብህዝቢ ኤሪትራ ከበስረኩም እፈቱ። እንተሊኹም ከኣ ክበኩም እኽእል እየ ማይክ። ኩላኹም እቶም ከዳዓት ሚልዮናት ገንዚብኹም ትብሉ፣ ሚልዮናት ሰሪቕና ከይድና፣ ዓቕሚ ኣለና ትብሉ፣ ዓቕሚ ኣለና፣ ናይሮቢ ኬንያ ተሳቲፍና፣ ኢትዮጵያ ከይድና፣ ኮትፎ በሊዕና፣ ምሩጻት ኣዋልድ ሒዝና፣ እዚ ክትብሉ ትኽእሉ ኢኹም። ንህዝቢ ኤሪትራ ዘገልግል ግን ንነብሱ ዝፈቱ ኣይኮነን። መሪሕነት ህዝባዊ ግንባር ካብታ ጭዋ ናቱ እንታይ እያ እታ ምቅርቲ፣ ነብሱ ረሲዑስ ህዝቢ የፍቅር። ምእንቲ ሃገሩን ህዝቡን መስዋእቲ ይኸፍል። ሓንቲ ክዳን ዘይብሉ። እዚ ኢኻ እቲ ትስዕሞ መሪሕነት ህዝባዊ ግንባር። ነዛ መሪሕነት እዚኣ ከኣ ኣነ ብክሳደይ ይሓልፈላ እየ። ኣይትሓልፈላን ኢኻ ዝብለኒ ዓቕሚ ኣለዎ ሰብ ማይክ በኹል እያ። መርገጺ ናተይ መትከለይ። መትከል ህዝባዊ ግንባር ሴፍ ኣነ ብክሳደይ ይቑረጸሉ እየ። መትከለይ እዩ። እንተ ክኢለ ክሕግዞም ግባኣኒ ነይሩ፣ ግናዕ ኢደይ ኣብኡ ከይደ። ኣይከኣልኩን ግን ንመትከል ህዝባዊ ግንባር ግን ኣነ ክሳደይ ይስየፍ እየ። ዓጋመ በሎ፣ ተሓባበርቲ ናይ ዓጋመ በልዎ፣ ኣይትበልዎ፣ ወሓጥዎ፣ ኣይትውሓጥዎ፣ ክትቅሕምዎ ጥራይ ዘለኩም። ስለዚ ኩላ ድንሽ ኮይና ዘላ ብሰዓት እዛ ሃገራዊ ኢላ ባንዴራ ትኽደን ክንድዚ ትምድር ኣወል ከምዛ ዝበልኩኹም ክደግመልኩም ዓሻ ወዲ ቀሺ እግዚኣብሔር ኣምላኽ ሓወቡኡ ዝመስሎ ኣሎ። ዓሻ ኣብዚ ፌስቡክ ፈለወር ተብዝሐሲ ኣምባሳደር ናይ ሃገርን ፕረዚደንት ናይ ሃገርን ዝመስሎ ሰብ ኣሎ። ኣይትዓሹ። 100 ሃልውኹም፣ 1000 ሃልውኹም፣ ሚልዮን ሃልውኹም ቁም ነገር ዘለዎ ከይመስለኩም። ነብስኹም ገና ኣይኮንኩምን። ገና፣ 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 ገና። መምጽኢኹም ኣይትፈልጡ፣ ናበይ ገጽኩም ከም ትኸዱ ይትፈልጡ፣ እንታይ ከም ትዛረቡ ይትፈልጡ፣ እንታይ ከም ትጽሕፉ ይትፈልጡ። እዚ ዕላማታት ናይ ጸላኢ ምድጋም መዝሙር ብጽሕፈት ይኹን ብዘረባ ግን ንዓና ናይ ኤርትራውያን ከሽክዓና የብሉን። እቶም ሰብ መትከል እየ ዝብል ዘለኹ። እቶም ሰብ መትከል። መሰረታዊ ዓወት እኮ ኣብ ዕላማኻ ምጽናዕ እኮ ካልእ ትርጉም ኣለዎ። ዓወት እንታይ እዩ ትርጉሙ ትፈልጥዎ ዲኹም? ዓወት ክበሃል ከሎ ቃል ብቓሉ ድምር ናይ መስዋእቲ፣ ድምር ናይ ስንክልና፣ ድምር ናይ ንእስነትካ ዕድመ ምኽፋል። ነዚ ተደሚሩ እዚ ኩሉ ከርተት እዚ እንታይ ትብሎ? ዓወት ትብሎ ቃል ብቓል ድምር ኣቢልካ። እዚ እንተዘይከፊልካሉ ኩሉ ናይ ሓሶት እንድሕር ኮይኑ እዚ ኣርተፊሻል ዓወት ይበሃል። ደቂ ሰባት ካብ ኣፈጣጥራና ሰለስተ ኢና ንምቀል፣ ዕዉታት፣ ዘይዕዉታት፣ ላንጋ ላንጋ ንበሃል። ኣየኖት እዮም እቶም ዕዉታት? ኩሉ ሻዕ ዝጥቀመሉ ንዓይ ክጥዕመኒ ዕዉታት ሰውራ ኤርትራ እያ ንብዓወት ትገልጾ። እቶም ንሰውራ ኤርትራ ዝጀመሩ እሞ ካብ መጀመሪኡ ስጋብቲ ናጽነት ኤርትራን ሕጂ ዘላ ኤርትራን ዘለዉ እዚኦም ዕዉታት እዮም። ዕዉታት ክገብሮም ዝኽእል ግን እንታይ ስለ ዝበልዑ እዮም? መዓር በሊዖም? ሓፂን ለቢሶም? ኣይኮኑን። ኣብ ዓወት ንኽትበፅሕ ክንደይ ሓርጎፅጎፅ ኣሎ፣ ጥሜት ኣሎ፣ ዕርቃን ኣሎ፣ መስዋእቲ ኣሎ፣ ስንክልና ኣሎ። ነዚ ኩሉ እዚ መባእ ከፊልካ ግን ሓንቲ መዓልቲ ነዚ ህዝብን ነዚ ሃገርን እዚኣ ዓወት ከምፅኣሉ ኢልካ እንድሕር መሰረታዊ ዕላማታትካ እንድሕር ንዓወት ኮይኑ ኣብ ዓወት ከዓ ክትበፅሕ እንድሕር ኮንካ ኣብ ዕላማኻ ክትፀንዕ ስለ ዘለካ። ስለዚ እታ ቀዳመይቲ እንታይ እያ? ዓወት ንኽትከውን ኣብ ዕላማኻ ክትፀንዕ ኣለካ። ምረት ይምፃእ ቅንጅሕቲ፣ መስዋእቲ ይምፃእ ስንክልና። ነዚ ዕላማ እዚ ኮፍ እንተዘይልካ ወይ ሴፍ እንተዘይተሰይፍካሉ ብኽሳድካ እስኻ ነቲ ዝደለኻዮ ዓወት ኣይትበፅሕን ኢኻ። እቶም ላንጋ ላንጋ ዝበሃሉ ኸ ዓርቢ ቀዳም ክሽፉ ገዝኡ ካብ ኣስመራ ክብገሱ ደልዩ ብኣፎም። ምስ ተበገሱ ግን እንታይ ይኾኑ? ገና ከይተበገሱ ከለዉ ባዕ እዚ ከመይ ጌርካ ኸ ነዚ ስሾ ሰራዊት እዚ ክትስዕሮ? ከመይ ጌርካ ኸ ጥሜት ክንክእሎ? እቲ ላንጋ ላንጋ እዩ። እቶም ዘይዕዉታት ከዓ ካብዞም ተጋደልቲ ናትና ንብሎም ሕጂ መሽሚሾም ንሰብ ከመሽመሹ ድጎይ ዘለዉ ኣብ 80ታት ደሃደሙ፣ ኣብ 1970ን 80ን ደሃደሙ ነቲ ኹናት ዝጀመርዎ ዘይዕዉታት ማለት እዩ። ክወግሕ ደይመስል ናጽነት ክመጽእ ደይክእል ኢሎም ነብጾቶም ኣብታ ድፋዕ ድሕሪ ሓቢሎሞም ትኸዱ። እዚኦም ሕጂ ናይ ፖለቲካ መመኽንያታ ተጠቒሞም ነቲ ዘሎ መንግስቲ ጸርፉ። እቲ ዘሎ መንግስቲ እኮ ካብቶም ዕዉታት እኳ እዩ። ንዓወት ግን ስንክልና ከፊሉሉ፣ ጥሜት ከፊሉሉ፣ ዕርቃን ከፊሉሉ፣ መስዋእትን ስንክልናን ከፊሉ ንህዝቢ ኤርትራ ዝተላእኾ መልእኽቲ ደብጽሐ እዮም እዚኦም። እዚኦም ዕዉታት ይበሃሉ። ዕዉታት ግን ብናይ ኣሜሪካን ብናይ ካናዳን ጃፓንን ዝተመረቑ ዕዉታት ኣይኮኑን እዚኦም። ዕዉታት ብገዛእ ረሃጾምን ቅልጽሞምን መስዋእቶምን እዚኦም እዮም እቶም መራሕቲ። ነዚኦም ዕዉታት እዚኦም ክመስል ኣነ ደሊ። ክጽረፍ እየ፣ ክህረም እየ፣ ክቕተል እየ፣ ይቕተል እሞ ዕላማይ። ኣደይ ትረብሕ ዳ ኣይትረብሕን፣ ኣቦይ ይረብሕ ዳ ካልእ ሕቶ እዩ። ኣነ ግን መትከል እዩ ናተይ። ኩላህና ከምኡ እንዲና። እወ እቶም ዘይዕዉታትን ላንጋ ላንጋን ከ እንታይ ይገብሩ ኣለዉ? ትማሊ ሰላም ተመፅኡ ኣብይ ኣሕመድ መፅኡ፣ ኣብይ ኣሕመድ ትግራዋይ መፅኡ። ኣብይ ኣሕመድ ኣዛዚ ኮነሬል ትፈልጥዎ ዲኹም? ኣዛዚ ግንባር ናይ ባድማ ዝነበረ ስጋዕ ባረንቱ ተሰነይ ዝኣተወ እዩ። ስለምንታይ ኣስመራ ኣትዩ ትብሎ ነዚ? ወዲ ኣፌ እውን ከ ኣዛዚ ግንባር ዓልተና መረብ ሰቲት ዝነበረ ዘይኮነስ ናይ ሙሉእ ሃገር ዝነበረ ኣዛዚ ግንባር እኮ እዩ። ኣዛዚ ጀነራል። ንምንታይ ዳ ኣዲስ ኣበባ ከይዱ ይብላ እቶም ህዝቢ? እቶም ኩላኹም ክትፎ ትበልዑ ኣብ ኢትዮጵያ ከይድኩም ሕጂ ንምንታይ ትግራዋይ ኣትዩ? ካብ ተጋሩ ወሊድኩም ዘሚትኩም፣ ምስ ተጋሩ ክትፎ በሊዕኹም፣ ዓንዲርኩም ዓዊልኩም፣ ንስኹም ከ ደኣ መን ኣፍቂድልኩም ኣብ ከይድኩም? ህዝቢ ትግራይ ክኣቱ የብሉን ትብሉ ዘለኹም። ህዝቢ ትግራይ መሪሕነት ህዝባዊ ግንባር ሓቢርና ንስራሕ፣ ሓቢርና ንማዕብል ካብ ቀደም ጭርሖ እያ። ነዚ ዘይተቐበለ መሪሕነት ትግራይ ኣብ ኲናት ሓሸውየ ዝኣተወ። ብዶብ ኣይኮናን ተዋጊእና ብሉ። እንታይ ደኣ? ዓባይ ትግራይ ንምምስራት። ዓንቀጽ 39 እዚ ሕጂ ኣግኣዝያን ዝበሃል ዘሎ ቀዳማይ ኲናት ምእወጅ እዚ እዩ። ንህዝቢ ኤርትራ ኣጽኒትካ ኩለን ጨቓዊት ናይ ዓዲ ኣምሓራ፣ ናይ ጎጃም፣ ናይ ትግራይ፣ ናይ መቐለ ኣብ ኣስመራ ኣፍሪኻ ትዕብየን። ኣብ ባጽዕ ዓርበ ረቡዕ ጌርካ ኸኣ ደቅኻ ትዕቢ። ህዝቢ ኤርትራ ኸኣ ተጽንቶ። ከመይ? ከምቲ ናይ በዓል ራእሲ ኣሉላ ዝነበረ፣ ከምቲ ናይ መንግስቱ ሃይለማርያም ዝነበረ፣ ከምቲ ናይ ሃይለ ስላሴ ዝነበረ፣ እዚ ኣጽኒትካ ንህዝቢ ኤርትራ መሬት እምበር ህዝቢ ኣየድልየናን። ቀዳማይ መሪሕነት ወያነ ነዚ ተጠቒሙሉ ምስተን ሓያላት ሃገራት ኮይኑ። ነዚ ምጥፋእኻ ዝጸዓረ መንግስትን ህዝብን ትግራይ ንህዝቢ ትግራይ ንመንግስቲ ትግራይ ነፍቅሮ እየ ትብለኒ። መሰልካ እዩ። መርገጺ ናተይ ግን ስጋብ ብህይወት ዘለኹ ኣነ ሓንቲ መዓልቲ ስልጣን ተትወሃበኒ ኢለኩም ዘርኢ ትግራይ ከጽንት ድሕር ኣይብልኒ ኣነ። ኣብ ምዕባለ ኣይርከቡ፣ ኣብ ስራሕ ኣይርከቡ፣ ኣብ ሓሶትን ስርቅን ጥልመትን ክሕደትን ዝርከቡ ህዝቢ እንተልዮም ጎረቤትና ትግራይ እዩ። ትማሊ ኣብ ትግራይ ደብረጨን ተመሪፀ ብሉፅ ናይ ትግራይ እየ፣ ሕጂ ኸዓ ናይ ኢትዮጵያ ክምረፅ ኢሉ ንኣዋሳ ከይዱ ሪኢኹሞ? ኣይሓፍርን? ኣብ ዓለም ዘይሓንኽ ድሙ ገረማርያም ሽምቱ ዘይሓንኽ ትግራዋይ ጥራይ። ኣብ ኣዋሳ ከይዱ ክምረፅ ከምቲ ናይ ቀደም መሲሎስ ጥራይ እዩ መፂኡ ከምዛ ድራኹም። 15 ሰብ ኣዲኡን ኣሞኡን ሓትኖን መሪፆም ከይዶም። ጌም ኦቨር ዝበሃል ንገዛ ርእሱ ዘይፈልጥ ትግራዋይ። ሕጂ ተጋሩ ደቂሶም ከይመስለኩም ግን ካርታ ናይ ኢትዮጵያ ኤርትራ ዘይብሉ እዩ። ላም ዝነበረት ግን ካርታ ናይ ኤርትራ ዘለዋ ካርታ ኢትዮጵያ ኣውፂኦም ተጋሩ እዮም ሰሪሖሞ ነዚ ሰኒዖሞ። ረኣይዋ በሉ ኣብዚ ኢና ዘለና ኢሎም። ነታ ዓሻ ግን ይህውትትዎ። ፌክ እዩ ግን ስእሊ። ተጋሩ እዮም ከዓ ሰሪሖሞ። መጋበርያ ናይ ትግራይ ከዓ እዮም ዝሰርሕዎ ዘለዉ። ህዝቢ ኤርትራ ግን ኣበይ ኣለኻ? ዳግማይ ከይትግዛእ፣ ዳግማይ ኣብ ፀላእትኻ ከይትንብርከኽ ንነብስኻ ተቓለሰላ። ንነብስኻ ነቕሓላ፣ ንነብስኻ መክተላ፣ ንነብስኻ ደው በለላ። ደድነፈሰ ንፋስ፣ እቲ ንፋስ ብሰሜን ተመፂኡ ብሰሜን ሒዝካ ከይከይድ። ሓፋሽ እንቃሕ ወደብ ኣንቃሕዮ ርእስኻ። ንነብስኻ እንድሕር ዘይትኸውን ኢድካን እግርኻን ኣክብ፣ ኣብ ገዛኻ ደቅስ። ቀምቃማይ ተኾንካ ተቐምቀም፣ ነዳቓይ ተኾንካ ንደቕ፣ ሸቃጣይ ተኾንካ ሸቅጥ፣ ሓረስታይ ተኾንካ ሕረስ። ነዚ ህዝቢ እዚ ሞሳ እምበር ሓሶትን ውርዝይነትን ኣየድልዮን ኣብ ሶሻል ሜድያ። እሱር ተኣሲሩ ናይ ምርሻን ተኽእሎ ተለዎ እንተተረሸነ ናቱ ጉዳይ እዩ። መንግስቲ ኤርትራ ግን ኣይርሽን። መንግስቲ ኤርትራ ኣይቀትል። ዋላ ነቶም ምሩኻት ከማን ሓብሒቡ ኸይዱ። ተኣሲሩ ኢልካ ትጭድር ዘለኻ ግን ኣይተድሕኖን። ኣዲኡን ኣቦኡን ከማን ኣይተኣልን። ስእሊ ናቶም ትገብሩ ሓሰውቲ፣ ቀጠፍቲ፣ ሰረቕቲ፣ መደናገርቲ። እቶም ከምኡ ትገብሩ ነታ ኣደ ስውእ፣ ነታ ኣደ ተኣሲራ ዘላ ኣይተኣልያን ኢኻ። ን10 ቅርሺ ኣይትሕውለላን። ነብስኻ እውን ኣይትፈልጣን ኢኻ። ኣብ ጽርግያ እንዳባዕልኩም ኢኹም ከምኡ ትገብሩ። ገና ጸጉርኹም ማይ ኣእቲኹምሉ ዘይትፈልጡ፣ ገና ምሕደራ ህይወትኩም ዘይትፈልጡ ሲ ኣመሓደርቲ ናይዚ ፌስቡክ ክትኮኑ ትደልዩ። ሃገራዊ እየ ድብልና ኣነ ብኣፉን ብባንዴራን ሃገራዊ ኢለ ኣይፈልጥን እየ። ከምቲ ጭርሖ ህዝባዊ ግንባር ንብጻይካ ኣፍቅሮ እምበር ኣይትእመኖን ትብሉ፣ ሕዚ ቃል ህዝባዊ ግንባር ኣይኮነን ኢልኩም ትምድሩ ዝነበርኩም በዓል ገለገሌኹም። ኣብዚ ሕጂ ሰዓት ዘሎ ኣነ ኤሪትራዊ እየ ዝብል ነበረ። እንድሕር ኣነ ነዚ መንግስቲ እዚ ኣነ ይድግፎን እየ፣ ከምዚ እየ ነይሩ፣ ናይ ዶብ ምምልካት ዘይተኻየደ ከም ዘይተኻየደ ገዲፈ ኣለኹ፣ ካልእ ዕላማይ ምስ ፍትሒ ክድመር እየ፣ ክትጎድል እየ። እዚ ከዓ እቲ ጭርሖ ህዝባዊ ግንባር ባዕሉ እዩ ዝመፀካ ኣብ ገዛ። ክሳብ ዝስዋእ ኣይትእመኑ። ኩሎም ተጋደልቲ ርኢና ኢና እኮ፣ በዓል ሳልሳይ ወራር ካልኣይ ሰራዊት ዘለቕለቕ ኢላ ርእሲ ርኢና እኮ ኢና። ገገዲፍካያ ታንክኻ እንድሕር ንደገ ትሃድም ኮንካ ኣበይ ኣሎ? ኣይትኣምኖን ኢኻ። ጅግና እዩ ግን ተዋጋኢ እዩ፣ ሃገር ኣምፂ እዩ። ሃገር ኣብ ምዕቃብ ግን ገንዘብ ኣሚኑ ጠንጢንዋ ዕርብ። ከምዛ መለስ ዝበላ ክንደይ ብገንዘብ ምግዛእ ጀሚርና ኣለና እኮ ኢሉ። ዓዲል ኪዳን ንልቢ ዘለዎ እኮ ንገዝኣኩም ኣለና እኳ ኢልዎም ነቶም ዝኸድዎ ዝነበሩ። ንገዝኣኩም ኣለና፣ ብገንዘብ ንገዝኣኩም ኣለና። ነዚ እዮም ዝበሎም። ተጋዲሎም ዘጋደሉ እዮም፣ ግን ኣብ መጨረሻ ግን ስለ ዘይተሰውኡ ነቲ ታሪኽ ናቶም ደምሲሶም። ጅኻ ንሕና እዚ ንመንግስቲ ፍቂደ ኢሉ ንሃገር ከይፍቅር ሰብ ኤሪትራዊ እየ በል። ኤሪትራዊ ንኽትከውን ግን ንመሰልካ ንልእላውነትካ ኩሉ ሻዕ ኣለኹልክ ክትብል ኣለካ። ከምዚኣ ኢልካ ንኤርትራ ኣለኹ እንተዘይልካ ኣይትህሉን ኢኻ ኣብዚ ዓለም። ንእስያስ ጸዲቅኩም ወይ ነዲኹም ነቦኹም ጸዲቅኩም ንሃገር ከይተፍቅሩ። ኣነ ንምንታይ ኣፍቅረኩም ንዓኹም? ንዓይ ብሌን ዓይኒ ኢኹም። ክተፍቅሩኒ ስለ ዝደለኩም፣ ስለ ዝደሊ እየ ዘፍቅረኩም ኣነ። እምበር ንኹላኹም እኮ ጓል እዚኣ፣ ወዲ እዚኣ፣ ወዲ እዚኣ፣ ጓል እዚኣ ኢለኩም ጸረፍኩም። ኣነ ግን እንታይ ደሊ? ብጣዕሚ ፈትወኩም፣ ኣፍቅረኩም፣ መታን ክተፍቅሩንን ክተኽብሩንን። That's why ኣነ ህዝቢ ኤሪትራ ንዓይ ጸላም ዓይነይ እዩ ድብል። ጸላም ዓይነይ እንተ ኮይነ ንዓኹም ከ ከም ጸላም ዓይነይ ክከናኸነኩም ኣለኒ። ስለምንታይ ክትከናኸኑኒ ስለ ዝደሊ። ማልስ እየ ዝደሊ ካባኹም ኣነ። ኣነ ኣብ ድሕሸኒ ሰፊረ ግን ንዓኹም ክዋራዘየልኩም ዓቕሚ የብለይን። ንዓኹም ክጸርፈኩም ዓቕሚ የብለይን። ኣብ ሶሻል ሜድያ ብዛዕባ ኤሪትራ ስለ ዝተዛረበ ብዛዕባ ኤሪትራ ኢልካ ግን ኣይንጉየ። ኣብ ዝሓለፈ ሰሙን ብዛዕባ ኣብ ሊብያ ዘለዉ ኢሉ ዝረብ ነይሩ። ይበኹይ ንብዓት ሓርገጽ። መን እዮም እዚኣቶም? ትፈልጥዎም ዶ ቅድም? እንታይ እዮም ከ ክሕግዝዎም? መሸቀጢ እዮም ንህዝብና ትገብርዎ። ስለ ዝነብዐ ስለ ዝበኸየ ናይ ሓሶት እዩ። ማይ ኮይዱ ሕጸብ ገጹ እቲ ባምቡላ መስል ኮይዱ ንህዝቢ ኣብ ሊብያ ዘሎ እስኪ እንታይ ኣምፅኡ ፍታሕ ኣብዚኣ እስኪ ንኺድ። ክንደይ ገንዘብ ተዋፂኡ፣ ክንደይ እሱራት ወፂኦም እስኪ። ኣብ ለይቲ 3000 ቪውስ ክትርእዩ ትሓድሩ ነይርኩም ክተውርዩ። ክንደይ እስኪ ኣውፂኹም በልዎም እስኪ ሕተትዎም። ክንደይ እሱራት ወፂኦም፣ መነ መን ኣድሒንኩም እስኪ ንገሩና። መጋበርያ ናይ ባዕዲ ግን ኣይትኹኑና። ኩሉ እቲ ኣብ ሊብያ ዘሎ ሓውኹም ኣሎ፣ ሓወይ ኣሎ። ንሕና ግን ብማስ ሜድያ ሓዊ ክንዘርእ ወይ ከዓ ናትና ላይክ ቪውስ ክንኣሪ ተዘይኮይንና ሓሶት እዩ ደድሕን ሰብ የለን። ተኽኢልና ጸሎት ንገብር፣ ብጸሎት ነድሕኖም። ተኽኢልና ብውልቂ ከይድና ነድሕኖም። ኣይኮነን ናይ ሓባር ኡይ በሉልና፣ ቀይሕ መስቀል ኣብ ትሕቲ ቀይሕ መስቀል እዮም ዘለዉ። ቪድዮ ላይፍ እንድሕር ተመሓላልፍሎም ኣብ እስር ቤት ኮንካ ኣይኮነን፣ ኣብ ቀይሕ መስቀል ኮንካ እዩ። ቀይሕ መስቀል ፌክ እዩ። ካብ መዓስ ኦሪጂናል ፌክ ኣሎ? ኦሪጂናል እምበር ፌክ ዝበሃል እምበር ኦሪጂናል ዝበሃል ቀይሕ መስቀል የለን። ካብ ሃገር ክንወፅእ እምበር ካብ ሃገር ምስ ወፃና ንምት ንተሓረድ ኣይግድሾም እዩ ቀይሕ መስቀል። ስለዚ ኣብዚ ሃገር ሓያል ኮንካ ምንባር ጥራይ። ብምንታይ? ብሓድነት፣ ብፍቕሪ። እስራኤላውያን ስለምንታይ ሓያላት ኮይኖም ኣለዉ? ካብ ሕሉፍ ተመክሮ ናቶም ተገዚኦም እዮም። ካብ ሕሉፍ ታሪኾም እዮም ነንሕድሕዲኦም ኢድን ጓንትን ኮይኖም። ንሕና ኤሪትራውያን ኣብ ስደት ኣለና። ብዘይ ሃገር ክገርመኩም ኣብ ኤሪትራ ኤሪትራዊ ንሕና ፍሉያት ኢና። ኩሉ ግዜ ዝዛረቦ እየ። ኤሪትራዊ እንተሎ ንሃገሩ ይጽውዓላን ይሕበነላን፣ እንተሞይቱ ከዓ ሬስኡ ይቕበረላ። ንሕና ከምዞም ሻንቅላ ማንቅላ ኣይኮናን። ሬሳና ኣብ ደገ ይጓሓፍኒ። ክቡር እዩ ሬሳ ኤርትራዊ። ኣሽሓት ከፊልና ኢና ንዓዲ ኣቦና ክንቅበር ንኸይድ። እዚ እቲ መለለይ ናትና፣ እዚ እቲ ክብሪ ናትና። ኣይናይ ኢትዮጵያዊ ንኢትዮጵያ ተጻዒኑ ከይድ ሪኢኹም? ኣይናይ ትግራዋይ ተጻዒኑ ሬሳ ከይድ ሪኢኹም? ንሕና ካብ ካልኦት ክቡራት ኢና። እወ፣ ሬሳና ክቡር፣ ህልውናትና ክቡር። ክንከብር እንተኾይንና ግን ክብርና ክንዕቅብ ይግባኣና። ክንህሉ ብዛ ዓለም ክንሕይል እንተኾይንና፣ ሓያላት ኮይንና ክንወፅእ ኸዓ ሓይልና ኸዓ ምድማር ክኸውን ኣለዎ። ከምዚ ኢሉ ነንሕድሕድካ ምውንጃል ዝበሃል እዚ ናይ ድንቁርና ኣብ 21 ክፍለ ዘመን። ሃይማኖት፣ ኣውራጃ፣ እዚ ሕንቅል ሕንቅሊተይ እዩ። መጋበርያ ናይ ዓለም እዩ። ኩለን ዘን ከምኡ ዝገብራ ዘለዋ ኣብ ኢትዮጵያ ዘለዋ ንብለን ዘን ሓለፍቲ ናትና ኢልኩም ትዛረቡለን ዘለኹም ዘን ሰረቕቲ ጸሊም ሻንጣ ሒዘን ዝኸዳ ኩለን እዚአን እንታይ ንስልጣን ይቀዳደማ ነይረ ስጋዕ ሳልሳይ ወራር ንፈልጦም በብሓደ። እታ ሓደ ደምሐ ዶ፣ እታ ሓደ ገለ ዶ፣ እታ ሓደ ገለ ዶ፣ እታ ሓደ ኩሎም እዚኦም ኣዴታቶም እናተጋሰስዎ እንደየድሕኑ እዮም። ዘን ንስልጣን ክብሉ ግን ኩሉ ንህዝቢ ኤርትራ ሸይጦሞ። ሕጂ ሓለይቲ ንኤርትራ መስሉ መንግስቲ ከም ዝገይርዎ። መን መንግስቲ? መንግስቲ ኤርትራ እታ ሃዋርያ እቲ ንነብሱ ዘይኮነ ንነብሱ ረሲዑ ንስድራ ቤቱ ረሲዑ መስተይ ማይ ታኒካ ኣብ ገዝኡ ዘይብሉ መራሒ ሃገር ወይ ከዓ ሚኒስተር ሲ ነዚ ትዋራዘየሉ ኣብ ድሕሸካ ሰፊርካ ብዶላር እናሸጥካ ሕጂ ዘሎ ህልው ኩነታት ግን ውሕ ውሕ ምባል ከም ከልቢ። ኣነ እንታይ እምበልኪ ኣኽላባት ውራይ ጥራይ የብሉ። ኣኽላባት ውራይ ስትፈልጡ እዮም። ኣብቲኣ ውራይ ኣላ ዓፅሚ ከኣሪ ኸይድ፣ ኣብቲኣ ውራይ ኣላ ስጋ ተረኸበ ጨጎራ ከኣሪ ኸይድ። እሱ እዩ ከልቢ ውራይ። ካልእ ትርጉም ዘለዎ ኣይኮነን። ኣብ ሶሻል ሚድያ ኸ ከምኡ እዩ። ኣኽላባት ውራይ ውሕ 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 የለን። ግን ኤርትራዊ ስጋዕ መዓስ ኢኻ ብባዕዲ ክትታለል? ክሳዕ መዓስ ኢኻ ብሓሰውቲ ክትታለል? ክሳብ መዓስ ኢና ኸ ንሕና ናይ ገዛእ ርእስና ጎይተት ኮይንና ዘይንነብር? ጎይተት እኮ ኢና ኣብ ዓለም። ብማዕድንና ሃብታማት፣ ብባህልና ሃብታማት፣ ብሃይማኖትና ሃብታማት፣ ብታሪኽና ኸ ካብ ዓለም ቀዳሞት ሃብታማት። ብንቕሓትና እውን ሃብታማት እኮ ኢና። በዞም ዘይጠቕሙ ቁንጣሮ ሃገር ዝሸጡ ኤሪትራውያን ይኾኑ ኤሪትራውያን ዝመስሉ ዘይመስሉ ብኦም ግን እንታይ ኮይኑ ኣሎ? ፈርሸኽሸኽ ኢሉ ከምዚ ድንሽ ዝኣተወ ማይ ኮይኑ ሕጂ ኣብ ውዑይ ማይ ዝኣተወ ፈርሸኽሸኽ ኢሉ። ኣይግረምኩም ግን ከምቲ ብፀይትና ዘውዲ ትብል ኣይግረምኩም። ዋላ ተጋዳላይ እውን እኮ ከምቲ ኣብ 80ታት ዝገበሮ እኳ እዩ። መመኽነታ ፖለቲካ ግን ኣይጠቐሙ። ድሓር ሓደ ሰብ ኣብ ፌስቡክ ዝዛረብ ነይረ ኣነ ንበል ብኣብነት ናተይ ኣነ ሓደ ነገር እንድሕር ኮይነ ንዓይ ከም ኤሪትራዊ ደኣ እምበር ካልእ ሓለፋ ክብሪ ከይትብሉ እዩ። ዓቕሚ የብለይን ኣብ ልዕሌኹም ክብሪ ከማኹም እንተኽቢረኩም ጥራይ። እዚ ስቕ ኢልካ ዓፈርፈር ዝብሉ ኣነ ከምዚ እየ፣ ኣነ ከምዚ እየ፣ ኣነ ከምዚ እየ ምንኣድ ዝፈትዉ እዚ ዕሽነት እዩ። ንዓይ ጉድለታተይ እንዳ ሰሓልኩም ጥራይ ዕብዩኒ ሰብ ክኾን ተኾይነ። ሰሓሉኒ ብጉድለት ናታት። ጉድለቱ ዘይቅበል ሰብ ኩሉ ግዜ እንታይ ምህሙን እዩ። ኣጆኻ ጅግና ከምኡ ከዓ በልዎ ንዑ ክፀድፍ ተደልዮም ኣጥፍዎ። ከምኡ እንዳገበሩ እዮም ዝፀድፉ ደለዉ እቶም ዝፀድፉ። ጅግና ፋርስ ሓየት ጅግና ፋርስ እቲ ዝገብር ነዲኡ ነይነግር። ነዚ ሃገር ኢሎም ዝተወልዱ ሃዋርያ ኣለዉ ዋላ ሕጂ እመኑ ከሓዱ ኣብ ሶሻል ሚድያ ኣለውና። ኣብ ነፍሲ ወከፍ ኤሪትራዊ ዝርከቦ ማዕበላት ኣለውና ነዚ ሃገር። ኤርትራ ትሓቶ ኣብ ዲያስፖራ ኣለዋ እዛ ሃገር። ንዓኣ ኢሎም ዝተወልዱ ዝተወልዳ ንዓኣ ኢሎም ዝተወልዱ ኣለዋ። ይብዝሑ ይሓዱ። እቲ ካልእ ኩሉ ገፈጥ መፈጥ መተኣኻኸቢ እዩ። ኣብዚ ኩሉ ግዜ ኢላ ኢሉ ግን ንሕና እንታይ ክንገብር ኣለና? መምስ ዝነፈሰ ንፋስ ከይንነፍስ። ኣደይ ኣቦይ ገዛ ዓፂ እንድሕር ከይዱ ናይ ገዛ ርእሲ ጉዳይ እዩ። ኢኺ ተጥዒሞ ዳ ሻሕ በል። ገዝኡ ዓፅዩ እንድሕር ከይዱ ዋሻሕበ ደንጉዩ። ገዛ ተዓፅዩ ከይዱ ወፂኡ ገለመለ መንእሰያት ከይዶም ዋላ ይደንጉ እዩ፣ ይከፈት በቲ ካልእ ከማን ክኸይድ እየ ዝበለ። ምስ ጠመየ ከም ናይ ከልቢ ክምለስ እዩ። ምስ ዓረቐ፣ ምስ ጨነወ፣ ቁማል ንቁማል ምስ ኮነ ንገዝኡ ክምለስ እዩ። እቲ ናይ ቀይሕ መስቀል ኣብቂዑ እዩ። ድሕሪ ሕጂ ኣብ ኢትዮጵያ ቀይሕ መስቀል የለን። እቲ ቀይሕ መስቀል ዝበሃል ምስተን ዝምልከተን ተሻሪኹ እዩ ዝሰርሕ። እተን ዝምልከተን ከዓ ማሕበር ለማኖ ትግራይ፣ እሳ ባዕላ እቲ ካምፕ ክትመልኦ እያ። ኮለል ኣይትበሉ። ኩሎም ተጋሩ እቲ ካምፕ ክኣትዉ እዮም። ብስም ኤርትራ ወረቐት ክሕዙ። ናይ ትግራይ ምስሉይነት ዘይፈልጥ እንተሎ ካብ ኣቦሓጎታቱ ይመሃር፣ ካብ ኣቦታቱ ይመሃር። ስለዚ እቲ ዘሎ ካምፕታት ኩሉ ናይ ትግራይ እምበር ናትና ኣይኮነን። ተለዉ ከዓ ጠምዮም ክምለሱ እዮም። ካልእ እዚ ኣብዚ ዘሎ ሃዋህው ሕጂ ኩሉ ውሕውሕ ዝብል ኤርትራዊ ፈርሸኽሸኽ ዝብል ኣብ ጽንኩር ኩነታት ዘይከውን ኤርትራዊ ኣይናትናን እዩ። ከማን ብገይሩ ጥፋእ ሻሕ ወስኽዎም፣ ኣጥፍዎም ካብኡ ይኸይዱ። ምኽንያቱ ኣብዚ ሰላም እዚ ሰላም ዘይደሊ ኤርትራዊ የብልናን። ነዚ ሰላም እዚ ካልእ ኩሊት ደምጻሉ መትከል ዘይብሉ እዩ። መትከሉ ምስ ወያነ ተኸደ ንዓና ሕሸና፣ ከይዕንቅፈና ኣብ መገዲ ኮይኑ። ከምዚ ክቡር ፕሬዚደንት ኢሳያስ ኣፈወርቂ ዝበሎ፣ ካብ ኣብዚ ኮይኖም ድዕንቅፉና ኣብቲ መስርዕ ኮይኖም ወይ ይኸይዱልና እዩ። ካብ ኣብዚ ሶሻል ሜድያ ኮይኖም ድዕንቅፉና ይኸይዱ ዋላ ምስኦም። ይኸይዱ ሻሕ በሉ። ዳውን ዳውን ዝብሉ ሰባት ትጸልኡ ኣለኹም ይብል ነይረ ቀደም ትዝክሩ እንድሕር ኮንኩም። ንሶም ኣይኮኑን እቶም ቀንዲ ጉልሒንታ። ካብኦም ኣነ ፈሪሐ ኣይፈልጥን እየን። ንዓይ ከኣ እሳቶም ገለ ከም ዝብለኩም ዘለኹ ከምዚ ኣይኮነን፣ ብዙሕ ኣይገርምን እዩ። ምኽንያቱ ብኣፎም እዮም ጠርጡ ዘለዉ። ዳውን ዳውን። ካልእ ግን ኣትማን ኣሎ። በውራጃ ለይቲ ለይቲ ድጉስጉስ ኣሎ። ብሃይማኖት ለይቲ ለይቲ ድጉስጉስ ኣሎ። ብዓሌት ለይቲ ለይቲ ድጉስጉስ ኣሎ። ንዓና ህዝባዊ ግንባር እንዳበለ ተመዲቡ ሜድያ ከፊቱ ናይ ካልእ መጋበርያታት ኣሎ። እዚ ኩሉ ግዜ እንታይ ግዜ መምህር ንግዜ ንግደፎ ኢለኩም። ሕጂ እውን ኩሉ ናይ ሓሶት ሜድያ ክዓኒ እዩ። ዓኒ ዶ ቀደም? እወ፣ ሕጂ እውን ክዓኒ እንተሎ ተረፍ። መዓስ ንግዜ ግደፍዎ። መዓስ ግን ብኸመይ እንድሕር ኢልና ኣብቲ መትከል ናትና መትከል ህዝባዊ ግንባር ምስ ንጸንዕ። መትከል ህዝባዊ ግንባር ጽድቂ። እመኑ ኣይትእመኑ ንዓይ ከም ሄኖክ መትከል ህዝባዊ ግንባር ምእማነይ ኣነ ልዕሊ ማንም መትከል ህዝባዊ ግንባር የኽብሮ የፍቅሮ። ንዓይ የዕግበኒ ስለ ዝኾነ እዩ። ልዕሊ ማንም መትከል ህዝባዊ ግንባር ኣነ የፍቅሮ እየ፣ የኽብሮ ኸ። ንምንታይ እየ ዘኽብሮ ግን? ኣነ ንነብሰይ እንድሕር ፈቲሸያ ጉድለተይ ኣሪመ ነቲ መትከል ውድበይ ወይ ከዓ መንግስተይ ክኣምነሉ ኣለኒ። ኩሉ ኣብ ሳዋ ክምሕል ከሎ ሕድሪ ሰማእታት ከይጠልም ጣዕ ኣቢሉ እዩ ምሒሉ። ኩሉ መንእሰይ ከዓ ራሕሪሕዋ ወፂኡ። ሕጂ መን እዩ ጎደለኛ? እቲ መንግስቲ ዋላ ንሕና? ንሕና ጉድለትና ኣሚንና ነቲ ዘሎ ዝተረፈ ከዓ ኢድን ጓንትን ክንከውን ኣለና። ዲያስፖራ ዘሎ ህዝቢ ክጋደል እንተደልዩ ካብቲ ግንባር ዘሎ ክጋደል ይኽእል እዩ። ኣደ ስዉእ ኣላ ትእለ፣ ኣቦ ስዉእ ኣሎ ዝእለ፣ ጓል ስዉእ ኣላ ትእለ፣ ደቂ ስድራ ሰማእታት ዝእለዩ፣ ስንኩላን እውን ኣለውና ዝእለዩ። ክንጋደል እንተደሊና ዝመረረ ገድሊ ኣሎ። እዚ ዝጋደል ግን ኣለና? የለን። ካባይ ጀሚርኩም የለን። እንታይ ደኣ ክንጋደል ኣለና? ነቲ ዘሎ ገድሊ ክነፍርስ፣ ነቲ ዘሎ መኸተ ክንዕኑ፣ ነቲ ዘሎ ሰላም ክንዘርግ። መን ኢና ኸ? እቶም ሃገራውያን ንብል። ሃገራዊ ብኸምኡ ኣይኮነን፣ ግደፍዎ። ሃገር ኣብ ጽንኩር ኩነታት ዝመርሕዋ ኣለዋ፣ ዘካይድዋ ኣለዋ፣ ኣለዉ ባዕሎም። ዝተጋገየ መእረሚ ቤት ኣሎ፣ ዝነፍዐ ኸኣ ኣጆኻ ምባል ኣሎ። ሃገር ዝሃንጽ ኣብ ጽንኩር ኩነታት፣ ኣብ እገዳ፣ ኣብ ዓለም ርኢኹም ኣይትፈልጡን። ባሕሪ ኣለና ኢሉ ዘይሕበን መንግስቲ ኣለና። ኩሉ ኤርትራ ባሕሪ ኮይኑ። ክብሪ ንመንግስቲ ኤርትራ ኹን። ክብሪ ነቲ ዓቃል ሓይልታት ምክልኻል ኤርትራ ኹን። ብሓደ ኢዱ ፍራዛ፣ ብሓደ ኢዱ ኸኣ ከላሽን። ጠምየ ጸሚኤ ዓሪቐ እንዳበለ መንግስቲ ኸኣ ንመንግስቲ ዘየዋርድ ህዝቢ ኸኣ ክብሪ ንህዝቢ ኤርትራ ይኹን። ዝረሃጸን ዝተጸመመን ግን ፍረ ጻምኡ ከይረኸበ ኣይቅመጥን። ሕጂ ከማን ኣብዛ ሰዓት እዚኣ ጎይቶት ናይ ዓድና ንኾነሉ ሰዓት ኣኺሉ። ጸላእትና ኣይመስለኩምን ይኸውን፣ ተዘይመሰለኩም ከኣ ክትቅሕምዎ ኣለኩም። ፈተውትና ከኣ ክትሕጎስ ኣለና። ኣብዚ ሰዓት እዚ ኤሪትራዊ ንጉስ ናይ ዓዲ ኮይኑ፣ ዓቕልን ትዕግስትን ግን ሰላም ኮይኑ፣ ብሓንቲ መዓልቲ ሰላም የለን። ወተሃደር ኔርካ ሎሚ ደሞዝ ክጅመረልካ እንድሕር ተንባህቕ ኣለኻ ኣይትዓሹ። ሎሚ ተመሪዓ ጓል ጽባሕ ትወልድ ጓል ርኢኻ ኣይትፈልጥን ኢኻ። ሎሚ መጺኡ ሰላም ከኣ ነቲ ሰላም ከይሰራሕካዮን ከይዓቀብካዮን ከኣ ራህዋ ኣይመጽእን እዩ። እኹል ሰብ መጀመርያ ከመዛዝን ኣለዎ። ዕዉት ክትከውን ንዓወት ትኸፍለሉ ኢኻ። ምረት ቅንጅሕቲ ትኸፍለሉ ኢኻ። ከፊሎምሉ እዮም፣ በጺሖሞ ከኣ ኣለዉ። ናቱ ተጠቀምቲ ክኾኑ ከኣ ንሕና በዚ ዘለና ኤሪትራውያን ናይ ብሓቂ ግን ኤሪትራውያን ክንከውን ኣለና። እዚ ኣነ እዚ ናይ ሓሶት ኣነ ይፈቱን እዩ። ኣነ ሄኖክ ሄኖክ ክመስል ኣለኒ። ሄኖክ ንእሽተይ ኣበርክቶ ኣላትኒ፣ ንእሽተይ ዓቕሚ ኣላትኒ። እዛ ንእሽተይ ዓቕመይን ኣበርክቶይን ምስ ህዝበይ ገይረ ግን ዓባይ ይገብራ። ቀዳማይ መሰረታዊ ዕላማታትና መደብ ደቂ ሓደ ልቢ ሓንትን ንጽርትን እያ። ካልእ ዘለዋ ወሰኽ ከይመስለኩም፣ ካልእ ዘለዋ ወሰኽ ከይመስለኩም። ምናልባት ተን ካልእ ነናተን ህልወ ንኸውን እንዲ፣ እዛ መደብና መደብ ደቂ ሓደ ልቢ መደብ ህዝቢ። እዚ ኸኣ እንታይ እዩ? ሓፋሽ ክነቅሕ፣ ሓፋሽ ክውደብ፣ ሓፋሽ ንኹሉ ክብርታቱ ክዕቅብ፣ ብዘለዎ ዓቕሚ ሃገራዊ ኮይኑ ሃገራውነቱ ዓቂቡ፣ ታሪኹ ዓቂቡ፣ ሃይማኖቱን ባህሉን ዓቂቡ፣ ሓያል ስነ ኣእምራዊ ወኒኑ ንሃገር ኣለኹልኪ ክብላ። ብኻልእ ነዞም ዘርጊ መርጊ ከይብለል። እዞም ዘርጊ ዘርጊ ኣፍንጭኦም ዝዓፍነቐ፣ ጎረሮኦም ዝዓርነሰ፣ ዕድሚኦም ሙሉእ ኣንጻር ኤርትራ፣ መንግስቲ ኤርትራ ዝዓጠቑ ኤርትራውያን ከኣ ንዖም ከኣ ምዕናው። ኣንጻር ህዝቢ ኤርትራን መንግስቲ ኤርትራን ዝዓጠቐ ሚድያ እንተሎ ሕጂ እውን ኣይንገድፎን፣ ክንዕንዎ ኢና። ብጽድቅን ብጸሎትን ዝዓኑ ሚድያ ኣሎ፣ ግን መስርሕ ኣለዎ። ምስቶም ንሃገረ ኤርትራ ኢሎም ዝተበጀው፣ ንሃገረ ኤርትራ ኢሎም ዝተወልዱ ከኣ ደው ከም ዝብል ከኣ ኣነ ቃል ኣለኒ። ቃለይ ከኣ ወያነ ከይተበተነን ኣብ ገምሃሎ ከይደ ላይፍ ከይተኸልኩን ከኣ ኣይገድፎን እየ። ክትፈትዉ ክትጸልኡ ፈጻሚ እምበር ጀማሪ ከኣ ኣይኮንኩን። ሓይለይ ሓይሊ ህዝቢ ኤርትራ፣ ፍልጠተይ ፍልጠት ህዝቢ ኤርትራ፣ ጽንዓተይ ጽንዓት ህዝቢ ኤርትራ ምዃነይ ከኣ በዚ ኣጋጣሚ ከበስረኩም ፈቱ። ነቶም ለይትን ቀትርን ነዚ መደብ እዚ ንምሕንኳል ትጎዩ ዘለኹም ወይ ትጎያ ዘለኽን፣ ትምውሉ ዘለኹም ትምውላ ዘለኽንን ማለት እዩ። ክትደኽሙ እምበር ኣይተድክሙናን ኢኹም። ክትልህልሁ እምበር ኣይተላህልሁናን ኢኹም። ክንዓጽወኩም እምበር ኣይትዓጽዉናን ኢኹም። ክንስዕረኩም እምበር ኣይትስዕሩናን ኢኹም። ንትምክሕቲ ኢለ ዘይኮንኩ ግን ካብ መጀመርያ ጀማሪ ዘይኮንኩስ ፈጻሚ ምዃነይ ነዚ መደብ እዚ ንህዝበይ ሒዘ ይምካሕ እየ ብህዝበይ፣ እኾርዕ እየ ብህዝበይ። ሕጂ እውን ከበስረኩም ዘሎ ባጀት ሰልዑ፣ ዘሎ ባጀት ሰልዑ ነዚ ንምዕናው፣ ነዚ ህዝቢ እዚ ኸዓ ሓድነቱ ንምብታን። ኩላኹም ግን ተበቲንኩም፣ ገሌኹም ብቲቪ ብገሌኹም ፋሕፋሕ ኢልኩም ክትተርፉ ኢኹም። ስለዚ ኣይትድከሙ፣ ኣይትጽዓሩ። ክንጽዕር ኢና ክንደክም ተልኩም ግን መብልሒና ስለ ዝኾነ ምጹ። ተውጽኡ ተእትዉ፣ ተውጽኡ ተእትዉ ኣለና ግን ንሕና። ስለዚ ሕጂ እውን እንታይ ክብል ደልየ፣ እታ ርእስና እንታይ እያ ትብል? ኣብዚ ዘለናዮ ሃዋሁ ልክዕ ከምዚ ማይ ውዑይ ንድንሽ ዘለምልሞ ንእንቋቑሖ ዘትርሮ ከምኡ ኮይንና ኣለና። እቶም ተረርቲ እንቋቑሖ ክንከውን ኣለና። እቶም ድንሽ ከኣ ድንሽ ብምዃኖም ኣይትገረሙ። ግን ብኦኦም ጥራይ ከይትግርሁ፣ ብኦኦም ጥራይ ሓንጎልኩም ከይማዛበል። ኩሎም ዝጽሕፍዎ ኣብቲ ውሽጦም ተኣቲኻ ባኮ፣ ኩላቶም ባኮ፣ ባኮ። ኣብ ባኮ እንታይ ትኸፍት? ብመልክዕ ዘለዋ ገለመለ ብጽሕፈት ስለ ዝሓንጠጡ ንሃገር ኣይመርሑ፣ ንነብሶም ኣይመርሑ፣ ንስድሮኦም ኣይመርሑ። ኩሎም ባኮ። ትምክሕቲ ኢለ ኣይኮንኩን፣ ባኮ። ሃገረ ኤርትራ ሃገረ ሰማእታት እያ፣ ሃገረ ጀጋኑ እያ። ንኤሪትራ ዝገብረላ፣ ንኤሪትራ ዘፍቅራ ንነብሱ ከም ዘየፍቅር ግን ኣነ ነግረኩም ኣለኹ። ቀደም እውን ነጊርና ኢና። ንኤሪትራ ዘፍቅራ ንነብሱ ኣየፍቅርን እዩ። ንህዝቢ ኤርትራ ዘፍቅር ንህዝቢ ኤርትራ ንነብሱ ኣየፍቅርን እዩ። እቶም ዘየፍቅሩ ከዓ መሪሕነት ህዝባዊ ግንባር እዮም። ብመሪሕነት ህዝባዊ ግንባር ክዋራዘ እየ ዝብል እንተሎ ተቃዋሚ ኮይነ ይበል ነብሱ ይዕቢ፣ ኣነ ናይ ጀብሃ ይበል ነብሱ ይዕቢ፣ ኣነ ትግራዋይ ይበል ነብሱ የጽባእ። ንህዝባዊ ግንባር ንስነ ሓሳብ ህዝባዊ ግንባርን ክቕይር ዝኽእል ፍጡር ኣብ ዓለም ኢላ እግዚኣብሄር ጥራይ። እመኑ ኣይትእመኑ ብዘይገድስ ጥራይ እግዚኣብሄር ክቕይሮ ዝኽእል። ወይ ብማዕበል ሱናም ገይሩ ምንቅጥቃጥ ምድሪ ነታ ሃገር ክድምስሳ ካልእ ኤርትራውያን ዝበሃሉ ወይ ቻይናውያን ዝበሃሉ ክፈርዩ ኣለዉ። ካልእ ብመሰረት ህዝቢ ኤርትራ ብህይወቱ እንከሎን ህዝባዊ ግንባርን ግን ዋላ እቲ ሓደ ኣሪጉ ዝሰዋእ፣ እቲ ሓደ ኣሪጉ ዝሰዋእ ህዝባዊ ግንባር ዘይቅየር ሃዋርያ ናይ ህዝቢ ኤርትራ እዩ። ሕጊ ህዝባዊ ግንባርን ክብሪ ህዝባዊ ግንባርን ታሪኽ ህዝባዊ ግንባርን ዝብልል ከኣ ወያነ ኹን ዕሱብ ናይ ወያነ ኹን እቶም ናይ 80ታት ዝሃደንኩም ኩኑ፣ እቶም ሕጂ ኣብዚ ናይ ወያነ ክትሽየጥ ኣላ ኢልኩም ዝፈረምኩም ዝሃደንኩም ኩኑ፣ ኮንቶ እዩ ናይ ኩላ። ኮንቶ፣ ኮንቶ ናይ ኮንትነት እዩ። ኣለና፣ ክንህሉ ኢና፣ ኣለዉ፣ ክህሉ እዮም መራሕትና፣ ክብርን ሞሳን ሓበንን ከኣ ንዖም ዝሰማዓዮም። ስለዚ ናይ ሎሚ ምሸት ኣርእስትና በዚኣ ክዛዝም እየ። ክብርን ሞገስን ነቶም ጀጋኑ ሰማእታትና። ብመልሓስኩም ግን ከይትሽቅጥሎም። ብመልሓስ ዝኾነ ኤርትራዊ ክሽቅጠሉ ኣነ ኣይፍቅድን እየ። ብናተይ ብውልቀይ ዋላ ስእሊ ናቶም ክትጽሕፍሎም ኣነ ኣይፍቅድን እየ። ስእልኻ ግበር ጸሓፍ፣ ኣቦኻ ኣባሓጎኻ ጸሓፍ። ስእሊ ሰማእታት ዋላ ሕብሪ ክትውስኽሉ ኣነ ኣይፍቅድን እየ። ይሕትተኩም ኢኻ፣ ክንተሓታተት ኢና። ስእሊ ናይ ሰማእታትን ደርፊ ዝኾነ ወይ ዩቱብ ዝኾነ ስኑድ ናይ ታሪክ ህዝባዊ ግንባር ስም ናትኩም ኣብ ዩቱብ እቲኹም ክስቶ ክስቶ ኢልኩም ትጽሕፉ፣ ክስቶ ክስቶ ኢልኩም ከኣ ትገብሩ ክትሕተቱ ኢኹም። ታሪክ ኣይድለልን እዩ። ታሪክና ስኑድ እዩ። ስእሊ ናትና ታሪክ እዩ፣ ቅርሲ እዩ። ኩሉ ኣብኡ ዘሎ ዋላ ኣብቲ ዩቱብ ዘሎ ከኣ ቅርሲ እዩ። ኣብ ቅርስና ድሓንጠጥካ እንተለኻ ክትሕተት ኢኻ። ከም ሄኖክ ከኣ ብውልቀይ እዚ ደው ኢለ ድማጎተሉ እየ። ታሪክና ማንም ሰብ ስም ኣቦሓጎኻን ኣቦኻን ክትጽሕፈሉ ኣይፍቀደካን። ስእልላ ናይ ጅግና ከምታ ደላታ ተጠቐመላ። ካልእ ሕብሪ ከይትውስኸላ። ኣነ ፈሊጠያ ኣለኹ፣ ደቀይ ክፈልጥዋ እዮም፣ ደቂ ደቀይ ከኣ ክፈልጥዋ ከምታ ደላታ። ግን ኣሊኻ ስእልካ እቲ ሓደ ኣነ ዋልታ እያ ዶ ኣነ ጅግና እያ ዶ እንዳልኩም ትጽሕፍሉ ዘለኹም ናትኩም ናይ ወለዶኹም ጸሓፉ ኣብ ስእልኹም። ኣይንሕተትን ኢና ኢልኩም ጸዓሩ። ኣብ መጨረሻ ግን ብጎረሮ ምሕናቕ ከም ዘላ በዚ ኣጋጣሚ ከበስረኩም እፈቱ። ታሪኽ ቅርሲ ኣይድለልን እዩ። ኣብ ቤተ መዘከር እዩ ጸኒሑ፣ ካብ ኣርካይቭ ወፂኡ ድዩ ንሕና ንጥቀመሉ? እወ፣ ንኽብሪ ንሓዞ፣ ንምሃረሉ መምሃሪ ኣይንሓንጥጥ። ግን ዋላ ኣብ ኢንተርቪው ናይ እስያስ ይኹን ናይ ካልእ ስምኩም ትጽሕፉ ኣለኹም። ኣዋዕ ኣዋዕ፣ ተጠንቀቑ። ኣይምልከተኩምን እዩ። ሸቃጦ ዲኹም? እወ፣ ኣብ ሸቐጥኩም ተዋፈሩ። ላይክ፣ ቪውስ ወይ ከዓ ፈላጥነት ንኽትፍለጡ ኣብቲ ግንባር ብሬ ኺዱ። ኮለል ኣይትበሉ። እዚ ፌስቡክ ክፍለጥ እየ ኢሉ ዝሰርሕ ተሎ ኺዱ ኣብቲ ግንባር ብሬ። ገጽኩም ሓቢእኹም ናይ ኒክኔም እንዳተጠቐምኩም ክትፍለጡ ለይትን ቀትርን ቪድዮታት ኤዲት ክትገብሩ ትውዕሉ ትሓድሩ። ኖ፣ እዚ ኸማን ብታሪኽ ህዝባዊ ግንባር ሕትት እዩ። ደይ ንሕተት ከይመስለኩም፣ ህዝባዊ ግንባር ኣብ ድሕሪ ገዛኹምን ኣብ ድሕሪ ገዛይን ኣሎ። ስቕ ኢልኩም ነዚ ታሪኽ ዝሰነደ ህዝቢ፣ ታሪኽ ዝሰነደ መንግስቲ ንዕኡ ንምቁሻሽ ኮይኑ እዩ ዝስምዓኒ። ብውልቂ ናተይ ክሪኦ ከለኹ ይሕትትካ እዩ ብሕጊ። ስለዚ ክብርን ሞጎስን ንሰማእታትና ክንብል ከለና ካብ ልብና ክኸውን ኣለዎ። ክኸብሩ ተኾይኖም ደኽብር ክንገብር ኣለና። ክምጎሱ ተኾይኖም ደምጉስ ክንገብር ኣለና። ሰማእታትና ሃዋርያ ንስለ ገንዘብ ኢሎም ንስለ መዓርግ ኢሎም ዘይተሰውኡ ህፃውንቲ ዕሻውል ግን እንተሎም ሰማእታት ኤርትራ ጥራይ እዩ። ደቂ 17 16 እዮም ተሰዊኦምላ እዛ ሃገር እዚኣ። ኣደ 10 10 ከፊላትላ፣ ኣደ ሓደ ሓደ ከፊላትላ፣ መኻኑን ወዲ ሓብታን ወዲ ሓዋን ከፊላትላ። ከምዚ ዝኸፈለት ሃገር ክብርን ሞጎስን ንሰማእታትና ስቕ ኢልካ ሕንቅል ሕንቅሊት ኣይኮን። ደኽብር ንሰማእታትና ክንገብር ኣለና። ስድራ ሰማእታት ንእለ፣ ስድራ ሰማእታት ንሓብሕብ፣ ክምጎሱ ተኾይኖም ማለት እዩ። ትርጉም ኣለዎ። ክብርን ሞጎስን ንሰማእታትና ነኽብሮም ስድሮኦም። ክንምጎስ ተኾይንና ኸዓ ንግበረሎም። ካብኡ ሓለፈ ተረፈ ብኣፍካ ኣይኮንካን ትሽቀጥ። ክብርን ሞጎስን ሰማእታትና፣ ክብርን ሞጎስን ሰማእታትና። ተደሊኻ ማስቲካ ትቕየር፣ ተደሊኻ ለካ ለካ ትቕየር። ከምኡ ኣይኮነን። ክብርን ሞጎስን ንሰማእታትና ክንብል እንድሕር ጸኒሕና፣ ካብኦም ዘይፍለዩ ከዓ ምንኣስ ሰማእታት ስንኩላን ኣለዉ። ማይ ክሰትዩ ድእውዩ፣ ክበልዑ ድእውዩ፣ ክድቅሱ ድእውዩ፣ ክትስኡ ድእውዩ፣ ዓይኒ ነይርዎም ዓይኒ ዘይብሎም፣ እግሪ ነይርዎም እግሪ ዘይብሎም ከዓ ኣለዉ። ካብኦም ዘይፍለ ንእሽተይ ትረፈቶም ጥራይ እታ ትንፋስ ተተንፍስ ዘላ። እሶም እውን ስድራ ኣለዎም፣ ንእለ ስድርኦም። ንዖም ከዓ ክብርን ሞሳን ሓበንን ዝሰማዕ እዮም። ድሕብን ክንሰርሕ ኣለና። ኤርትራዊ ክትከውን ድሕር ኮንካ ብመትከል ነቲ ዝሓለፈ ታሪኽ ንዓቅቦ፣ ብመትከል ከዓ ንዋሳኣሉ፣ ብመትከል ንሰየፈሉ። ኣይኮነን ስቕ ኢልካ ምሕንጣጥ ሕንጣጥ ሕንጣጥ ኣቢልካ ኣነ ከምዚ እየ፣ ኣነ ከምዚ እየ ተደፊእኻ ጅግና፣ ጅግና ዝበሃል ኣብ ፌስቡክ የለን። ጅግና ዝበሃል ከይተስምዐኒ። ጅግና ዝበሃል ኣብ ፌስቡክ የለን፣ ብጀካ ውኻርያ። ፌስቡክ ኣነ ጅግና ዝበሃል የለን። ካባይ ጀሚርኩም ኤሪትራውያን ዲና? እወ፣ እጃምና ክነበርክተላ ኣለና ነዛ ሃገር እዚኣ። ግቡእና ክንገብረላ ኣለና። ዓቕምና ክነበርክት ኣለና። መወደቢ ንወደብ፣ ንንቃሕ፣ መንቅሒ ንንቃሕ። ካብኡ ሓለፈ ተረፈ ስቕ ኢልካ እዚ ዘይተኣደነ ስእልታት ጌርካ ምስቲ ሓደ ምስቲ ሓደ ጅግና ከምኡ ዝበሃል የለን። ባምባ ሓንጎሎም ኣለዉ፣ ምስቲ ባምባ ሓንጎሉ ከዓ ኣይንጎተትም ህዝብኻ። ስለዚ ንሕና እንድሕር ክንብል ኮይና ንሕና ዘብል ታሪኽ ኣለና። ንሕና ዘብል ታሪኽ እንድሕር ክንዕቅብ ኮይና ከዓ ናይ ሓባር ንሕና ዘብል ታሪኽ ክንሰርሕ ድሉዋት ንኹን። ንዓቅቦ ታሪኽና። ካብኡ ሓለፈ ተረፈ ስኢልካ ምስልይነት ዝበሃል ነገር ክህሉ የብሉን። ምስዚ ዝነፍስ ዘሎ ንፋስ ከዓ ኣይንንፈስ። እዚ ዝብለኩም ዘለኹ ውዑይ ማይ ንድንሽ ብትንትን ኣብሎ፣ ብትንትን በሉ ብኡ ገይሮም ጥፉ። ዋላ ኣብ ሶሻል ሚድያ ሃገራውያን ነይሮም ተቃወምቲ ግን እንታይ ተቃወምቲ ዝበሃል የብልና ዋላ ጥፋእ ንነብሱ ይብል። ነብሱ ደይመርሐ ከመይ ገይሩ እዩ ብዛዕባ መንግስቲ ኤርትራ ዝዛረብ? ስለዚ ኢትዮጵያ ናታ ሕጊ ኣለዋ። ይዛረቡ ኣይዛረቡ፣ ይቀተሉ ኣይቀተሉ ኣይግድሸና። ንዓና ከርክቡና ኢትዮጵያውያን 150 ዓመት ተሪፎም ብውሕድ። ንዓና ዓለም ብ100 ዓመት ቀዲማትና፣ ንሕና ካብ ብ100 ዓለም ንሓልፋ ንዓለም። ብሓያል ስነ ኣእምራዊ ኣቃውማን ህዝቢ ኤርትራ ሬስኡ ከማን ኣብ ደገ ደይድርቢ ህዝቢ ኣለና። ሬስኡ ዝሞተ ሬሳ፣ ሬሳ ሞይቱ እንድዩ። ነዚኣ ብክብሪ ግን ሒዝዋ ሚልዮናት ከፊሉ እዩ ዝወስዳ። ስለዚ እዚ ኢና ንሕና። ነዚ ከዓ ክንዕቅቦ ኣለና። ሕድሕድ ክንከባበር ኣለና። ሕድሕድ ክንፋቐር ኣለና። ኣውራጃን ዓሌትን ጓሓፍዎ። እዚ ናይዞም ዝጠፈሹ ናይ 80ታት ዝነበሩ ሰብ ሰዓል ስቕ ኢሎም ኣብዚ ስቕ ኢሎም ኣብ ኢትዮጵያን ኣብ ገለን ክትፎ ዝበልዑ እዩ። ናይ ባዕዲ ከዓ ኣሎ፣ ብቐንዱ ከዓ ወያነ ከዓ ኣላ፣ ከምቲ ናታ ትደሊ። ኣምሓራይ ኦሮሞ እንዳለት ሓውእቲ ሃሎም። ሕጂ እውን ከምኡ ኣሎ። ነዚ ከዓ ክብከል ኣሎ። ራጃዊ ማሕበር ክተርፍ ኣሎ። ኣብ ራጃዊ ዘረባ ክተርፍ ኣሎ። ኣነ መን እየ ኤሪትራዊ በል ተወዲኣ። ስለዚ ኣብ ከምዚ ነድህብ እሞ ሓደራኹም፣ ሓደራኹም ትብዕ ንበል። ኣብ ኣስመራ ዘሎ ነስመራ ዘሎ ጥራሕ እዩ ዝምልከት። ኮለል ኣይትበሉ። መሪሕነት ህዝባዊ ግንባር፣ ህዝባዊ ግንባር ዝገብሮ ፈልጥ፣ ዝሰርሖ ፈልጥ፣ ዝዛረቦ ፈልጥ። ስልኩም ኣብዚ ከም ናይ ኣባ ኣለዓም ኣስቲካ ኣይትግበርዎ። ሃገር ምምራሕ ካሊእ እዩ። ሃገር ምክልኻል ካሊእ እዩ። ኢልካ እሱር ክፍታሕ ኣለዎ፣ እሱር ክእሰር ኣለዎ፣ ክስቶ ክእሰር ኣለዎ። መን ኢኹም ንስኻትኩም? ስለዚ እቲ ህዝብና ብፍላይ እቶም ስድራ ዕብይ ዝበልኩም ኣብ ከምዚኦም ኣይተሃውትቱ። እቲ ዝፀሓፍ ከምዚ እቲ ቤላው ቤላው ገለ መለ ኣይተቕርቡ። ኩሉ ፌክ ሓሶት እዩ። ዋላ እቲ ስእልታት ዝበልኩኹም ናይ ኣብይ ኤሪትራ ደላ ተሰዋሃበ ፌክ እዩ። መን እዮም ሰሪሖሞ? ኤሪትራውያን እዮም ሰሪሖሞ። ኣየኖት እዮም? እዞም ክልተ ፃሕሊ ለቕሙጥ ዝበልዑ ኣኽላባት ናይ ውራይ ሰብ እዮም ሰሪሖሞ። ክስቶ መፂኡ ስእሊ ናይ ሓደ ሚኒስተር ተኣሲሩ፣ ናይ ሓደ ሚኒስተር ስትረፍ ፕሬዚደንት እንድሕር ተጋጊዩ ዝእሰር ሕጊ ኣሎ ኣብ ኤርትራ። ሕጊ ኣሎ። ሕጊ የለን ዝብለኒ ከይኑ። ሚኒስተር ስትረፍ ፕሬዚደንት እንድሕር ተጋጊዩ ኣብ ጉድጓድ ክኣቱ። ሕጊ እዩ እዚ ሕጂ፣ ሕጊ ህዝባዊ ግንባር። ስእልካ፣ ስእሊ ጌርካ ናይ ሓደ ሚኒስተር እየ፣ ናይ ሓደ ገለ ተተጋግዮም ዳገና ቁልቁል ኣፎም ክድፍኡ ኣለዎም እምበር። ንምንታይ ዳ ሰብ ተሰዊእላ እዛ ሃገር እዚኣ? ንምንታይ ዳ ህፃውንቲ ተኸፊሎምላ? ንምንታይ ዳ ሰብ ተበጅላ? ማሕበራዊ ፍትሒ ክነግሰላ ኤርትራ እኮ እዮም ተበጅዮም እምበሪ፣ ስቕ ኢልካ ንመሃያ ኣይኮኑን እኮ ተበጅዮም። ወይ ንሓላፍነት ስልጣን ምድላብ እኮ ኣይኮኑን ሓላፍነት ሓሊፎም። ብዝተጋገየ ኣብ ኤርትራ ቁልቁል ኣፉ ክድፋእ ኣለዎ። መመኽነይታ ኣይትጠቀሙ ኣብዚ። ኣነ ብመትከል ህዝቢ ኤርትራ እውን ክኣምነሉ ዘሎ ዝተጋገየ ሰብ ቁልቁል ኣፉ ክድፋእ ኣለዎ። ንምንታይ ድዮም ሓሊፎም ዳ እዚኦም ምፃእ? ኢልካ ኣይኮነን እኮ። ንምንታይ ዳ ሰብ ድፍእ ትብል ኣሎ ስጋዕ ሕጂ? ንምንታይ ዳ ሃገር ክሃንፅ ከርተት ትብል ኣሎ ህዝቢ? ንመፃኢ ወለዶ ክሓልፈሉ። ነዚ ደተዓናቕፉ ተልዮም ቁልቁል ኣፎም ምደፍኡ። ምእሳር ዳ ቀሊል። ስለዚ ብመትከል ከይትጋገ ሓልዋ ነብስኻ። ተተጋጊኻ ትኣቱዋ። ተጋዲለ ነይረ፣ ኣነ ሓምባሲ ነይረ፣ ኣነ ተኳሲ ነይረ፣ ከምኡ ዝበሃል የለን። ተኳሲ ኢኻ፣ እወ፣ ኣክቦ ታሪኽ። ታሪኽ ብምዕቃብ ኢኻ ክትከብር ትነብር። ንኹሉ ታሪኽ ለዋዊስካ፣ ለዋዊስካ እንድሕር ኣጥፊእኻዮ፣ ትእሰር። መን ዳ ክገድፈካ? እዚ ሓውኹም ክእሰር እዩ፣ ሓወይ ክእሰር እዩ፣ ኣቦኹም ክእሰር እዩ፣ ኣቦይ ክእሰር እዩ። ነቲ ኣብ መትከሉ ዘሎ ግን ዝትንክፍ የለን። ነቦይ ነደይ ምተንከፈ ታሪኽ ህዝባዊ ግንባር። ስለዚ ኣብ ከምኡ ንእቶ፣ ኣጆና ኣይንሕመቕ፣ ንትባዕ፣ ደድነፈሰ ንፋስ ከኣ ምሳና ክነፍስ የብሉን። ስለዚ ኣብ ውዑይ ኣቲና ከም እንቋቑሖ ተሪርና ክንወጽእ ኣለና ዝብል ርድኢት ኣለኒ። ጽን ኢልኩም ዝሰማዕኩምኒ ኣዝየ የመስግነኩም። ክብርን ሞገስን ንሰማእታትና ይኹን። ከምኡ እውን ንስንኩላትና ምናስ ሰማእታትና ዝኾኑ ንዕኦም ከኣ ክብርን ሞሳን ሓበንን ንሰማዓዮም። ወትሩ ዓወት ንሓፋሽ። ሙዚቃ ኣይከስምዓኩምን እየ፣ ግዜ ስለ ዝኣኸለ። ቀኒለይ።